ዝርዝር ዜና ሃገራዊ ትካል ሕርሻ ምርምር በብእዋኑ ዘተኣታተዎ ዘሎ ኣዝርኢ ስርናይ ኣብ ምክዕባት ምህርቲ ልዑል ተራ ይፃወት ከም ዘሎ ይፍለጥ እቲ ምህርቲ ተዓፃፃፊ ክኸውን ድማ ሓረስቶት ብሰብ ሞያን ዝወሃቦም ምኽሪ ከተግብሩ ብቐጻሊ እዩ ዘዘኻኽር ትማልዕ 20 ጥቅምቲ ዝተዘከረት መዓልቲ ሓረስቶት ነዚ ዝገምገመት እያ ነይራ ብርሃን ዓንደ መስቀል ዘዳልዎ ጸብጻብ ሊድያ ተክለማርያም ከተቕርባ እያ ብዘተኣታተዎ ዝተፈላለየ ምሩጽ ኣዝርእቲ ኣብ ምክዕባት ምህርቲ ልዑል ተራ ይጻወት ከም ዘሎ ብ20 ጥቅምቲ ኣብ ኖዞባ ሰረጃቃ ኣብ ዝተዘከረ መዓልቲ ሓረስቶት ተሓቢሮም ኣብቲ ዕለት ንፈተነ ኣብ ግራውቲ ኣብነታውያን ሓረስቶት ዝተዘርአ ምሩጽ ስርናይን በፂሕዎ ዘሎ ደረጃን ብዝምልከት መብርሂ ተዋሂቦም بمسرت استخايد مرمر سدران ساندالن زتسمي مروصات ازرت سرناي نفتنه كاب زتزرعلو غرهو بركوت مهرتي كحفز تثبيت كم زلو زغلصو كيلاتات حرشا ازي زتاتاتو زلو مروص زر سرناي مسكليما هاجرنا زسمامع درق زصاورن اب حصير اوان زاتون بمخانو بلጫ كم زلو ابريهم أقدمو ززراء زنبرة سرناي كاب هكتار 11 كونتال تراي كحفصو كم زتصنحه بزي اب غراوت ابنتاوين حرسوت زتفتنه مروط ازرتغن كابسو ساك ساب 80 كونتال كحفص كم زكال بمصنعت ترغاغيصو كم زلو ابتي اغاطامي تحبيروم أبزوبا مأكل حلافي كفل حرشان مريتن أتو يمانا أباي أبزسمعو مدرة منغستي كم توحسنت مقبن مرققات ببقوانو زوادو دوزولو حرشاو تحت أرتي أب كأرب تروين بركوت مهرتي زحفاسون أزرقتون لعول تعرية كايد مهلاو تغيسو حرصوت مهرتو من المخعبات بسمويان زوهابو مخري كتكبرو تلابيوم أب هاجراوي تكال حرشاوي مرمر أو هادي بروجكت سرناي أتو توصفو إسا أدما زكاير زلو تعري مهرت سرناي كب مبال وحسنات قربون نمرققات مخانو بمتقاس حرصوت نادز تغنزيبوم مروت زرئي تتقيموم مهرتوم كخابتو بقعتو بيسرحلو كمزلو أنتيروم እቲ ትካል ዛጊት ኣብ ልዕሊ 20 ዓይነታት ስርናይ ብዘካይሮ ምርምራዊ ስራሓት እቶም 6 ዓሌታት ምስ ክሊማ ሃገርና ዝሰማምዑን ብርኩት ምህርቲ ዝህቡን ኮይኖም ተረኺቦም ኣለዉ مزيب زنبره هتور كرامات ريتهم مقبن ماين بقربا سلزرخبا مستك زقبرلن طعناو كنكن اب صبو كنتات كمزلو حرستوت نوزبا حلحل حبيروم نساتو مابز عمد زي زناب اقدم بنجمارو مقاعدات قلطفو خل مقبن انساس لزبقوله طريت مقبن مدلاي بزح كمزي هالخاب متكاس من يسرح رشاد ما كاب قلنهم كي تفليا بوانو كتابتن شروع حكمنا واقلولوتن سلزهابن زسكف تريو حمامات كمزي لقليتهم اب كبابي امس سرحك زنت مايون اب رئيستي اب مهتام صقاتات تحت بايتا وماي زلو عبا اسواصو اب وقت حقاي كخستت نصن حصرت ماي سلاز فتحت ريتهم نمستاي نزنبروم حالكي مختمتا كم زغبروا الأرديوم غراوتومن عامت مملاتا نتريتهم زخون سعرن قانጫን አብቂሉ ስለዘሎ በአገባብ አኪቦም ውሕስነት መግቢ ጥሪቶም ከረጋግጹ ምዃኑ ማረጋጊጾም ተማሕረሶታ መወዳእታ ንኡዝ በሓልሓል ሰፊሕ ክፋሉ ናይ ክረምታዊ ሕርሻታትን ጀራዲንን መሬት ዝዓብለሎ ብምዃኑ ምስ ብዝሒ ጥሪቶም ዝዳረግ መጋሃጫ ክኽለለሎም ተላብዮም بورد همادي زوا ماكل ساساي غبايو تمال 10 ጥቅምቲ በስመራ ካይዶ ሓላፊት ሃማዴ ዘዋ ማእከል ወይዘሮ አለም በላይ ኣብ ዝስማዓቶ ቃል ሞያው ብቕዓትን ቁጠባዊ ዓቕምን ደቂ ኣንስትዮ ንምዕባይ ብሓፈሻ ንቕሓት ደቂ ኣንስትዮ ብምብራኽ ፆታዊ ኣድልዎ ብምውጋድ ተሳታፍነት ደቂ ኣንስትዮ ኣብ ማሕበረ ቁጠባውን ፖለቲካውን መዳያት ንምዕዛዝ ድማ ብቐንዱ ብዕቱብነት ይስራሓሉ ከም ዘሎ ገሊፃ አድ መንበር ቦርድ ሃማዴ ዘዋ ማእከል ወይዘሮ ጽርሃ ጸጋይ በወገና ኣብ ዝተፈላልየ ሚኒስትርታትን 13 ንኡስ ዞባታትን እንሰርሓ ደቂ ኣንስትዮ ሞያዊ ዓቕመን ዝዕብያሉን ታሪኽ ኤርትራውያን ተቓለስቲ ዝወርሳሉ መንገዲ ምፍጣር ኣብ መድባት ልምዓት ሃገር እጃምን ዘደንፍዓሉ ባይታን ምስፋሕ ዝዓለመን ጥፈታት ከም ተሰላሰለ ብሪሃ ፕሬዝደንት ሃማዴ ወይዘሮ ተኻስፋ ሚካኤል ድማ በቃልስኻ መሰልካን ማዕርነትካን ሙሓስ ታሪኽ ኤርትራዊት ጓል ኣንስተይቲ ዝመስከሮ ምዃኑ ብምጥቃስ እዚ ናይ ቃልሲ መንፈስ ተዓቂቡ ኣብ ምውራስ ክብርታትን ምጥፋእ ጎዳእቲ ልምድታትን ሕመረት ክኸውን ከም ዝግባእ ኣገንዚባ ኣካያዲ ስራሕ ምሕዳር ዞባ ማእከል ኣቶ ዘርኢ ተወልደ ብርሃን ድማ ኤርትራዊት ጓል ኣንስተይቲ ብተሳታፍነታ ኣብ ቃልስን ብመስዋእታን ማዕርነታ ዘረጋግፀት ምዃና ጠቂሱ ናይ ሎሚ ወለዶ ነዚ ኣብ ታሪኽ ዓቢ ቦታ ዘለዎ ክብሪ ንኽወርሳ ብዝለዓለ ክሰርሓሉ ከም ዝግባእ ገሊፆም ኣብ መወዳእታ ተጋብእቲ ኣብ ዘቕረበ ፀብፃባትን ዘተን ክትዕድሕሪ ምክያድ ሓዳስ ኣካያዲት ኣካል መሪፀን
ምህርቲ መዓርን ምክዕባት ኣብ ኩሉ ከባቢታት ዝተፈላለዩ ንጥፈታትን ሙያዊ ስልጠናታትን ክውደም ምጽንሑ ከምውጽኢቱ ድማ ፍሉጥ ህዝቢ ኣብ ምርባሕ ንህቢ ከብ ኢሉ ካብ ባህላዊ ናብ ዘመናዊ ኣገባብ ኣብ ምስጋር ይርከብ ትማሊ ከተማ ኣስመራ ዝተዋህበ ኣስተምህሮ በቐንዱ ኣብ ዘተኮረ ነይሩ ኣዜ ብርሃነ ተወሳኺ ጸብጸብ ኣለዋ ሸዊት ገብረ ብርሃን ከተቕርባ እያ ንኣባላት ማሕበር 4 ንህቢ ዞባ ማእከል ኣብ ክንክንን ምሕደራን ንህቢ ዘተኮረ ኣስተምህሮ ብ20 ጥቅምቲ ተዋሂቡ እቲ ካብ ኣሜሪካ ብዝመጽእ ኣቶ ተስፋ ልደት ተስፋ ማርያም ዝተዋህበ ኣስተምህሮ ብዛዕባ ዓሌታት ንህብን ኣመጋግብኡን ሰፈሩን ኣተዓቃቅቡኡን ናይ መዓር ንህብን ኣገባብ ምርብሑን ትሕዝቶ ዘመናዊ ቆፎ ሕማማት ንህብን ኣፈዋውሱን ከምኡውን ኣገባብ ኣቀማምጣ ንህቢ ኣብ ገጠርን ከተማን ዝብሉ ዛዕባታት ዘጠቃለለ እዩ ኣቶ ተስፋ ልደት ድሕሪ ዝሃቦ ስነ ፍልጠታዊ ኣስተምህርኡ ኣሰራርሓን ኣጠቃቅማን ቆፎ ንህቢ መሰረታዊ ረቋሕ ስለ ዝኾነ ዓብ ግምት ክወሃቦ ምግቢ ንህቢ ንምርካብ ፍቆዶ በረኻታት ካብ ምኻድ ኣብ ከባቢኻ ዝርከበሉ ባይታ ክፍጠር ምህርቲ መዓር ንኽዓቢ ድማ ጻዕርታት ክካየድ ተላብዩ ክሳብ ሕጂ ዘሎ ኣፍራይነት ጽቡቕ ነይሩ ኢለ ክዛረብ ኣይክእልኒ ዋላ እውንቲ ምስጋም ባሕርን ከበሳን ምኻድ እውን ገዛ ርእሱ ኣብ ጭንቀት ይኹን ወይ ኣብ ምጉዳል ናይቲ ንህቢ ዓብ ኣበርኩ ተገብር ስለ ዘሎ እቲ ዝያዳ ረብሓ ክንረኽበሉ ንኽእል ፍሉይ ቦታ ንኣፍረይቲ ንህቢ ተባሂሉ ኣብ ሕሩም ሕዛእትን ተረኣ ተፈቒድሎም ንሳቶም እውን ዕምባባ ገይሮም ከህብትምዎ ካብ ኩሉ ነቲ ፕሮፕለስ ዝበሃል እቲ ናይ መከላኸልን ንዖም ነፍሶም ጥቀምሉ ከም ናይ ቃንጥሻ ኹን ካልኦት ኣግራብ ኣለሊኻ ኣብ ከምኡ ብዙሕ ፃዕሪ ስለ ዘድልየና ኩሉ ሕሩም ሕዛእቲ ዝበሃል ከምቲ ጥብ ድበለት ማይ ናብ ዲጋ ዝበሃል ጥብ ድበለት ምፅምፅኻ ናብ ቆፎ ንህቢ ክትኣቱ ምእንቲ ቦታኦም ክህቦምን ቆላሕታ ክገብረሉን ነቲ ዘሎ ፀገማት ከዓ በብግዚኡ እንዳተፈትሐ ክኸይድን ላቦ ማለት እዩ ተሳተፍቲ ብወገኖም እቲ ኣስተምህሮ ኣብ ምርባሕ ንህቢ ንዝፀንሖም ብተመክሮ ዝተጠርየ ኣፍልጦ ዘዕዝዝ ኮይኑ ከም ዝረኸብዎ ብምጥቃስ መዓር ንመሸጣ ጥራሕ ዘይኮነ ንምግቢ ንህቢ እውን ከም ዝኸውን ተገንዚቦም ምህርቶም ንምኽዕባት ክጥቀምሉ ምዃኖም ገሊፆም እዚ ሎሚ ዝተዋህበና ወርክሾፕ ብጣዕሚ ደጋፊ ነይሩ ንዓና ማለት እዩ እዚ ነቲ ዘለና ዝነበረና ፍልጠሲ ዝያዳ ይዕሚቕዎ ማለት እዩ ንዝመጽእ ስራሕና ከዓኒ ዝያዳ ተሓባቢርና ተረዳዲእና ፕራክቲካል ኣብቲ ንስርሓሉ ዘለና ኣፍረይቲ ስለ ዝኾና ኣብቲ ንስርሓሉ ዘለና ከይድና ክንሪኦ ከም ንኽእል ጌርና ኣሎ ማለት እዩ ካልኣይ ዘይንፈልጣ ቆፎ ኣምፂኡ ከመይ ጌርና ነቲ ሕማማት ዲል ከም ንገብሮ ከም ንፈትሖ ኣርዲእና ማለት እዩ ኣርየን ፕራክቲካል ካ ኣርኢና ሎ ንሪኣ ዘለና መሳርሒት ማለት እዩ ኣብ መወዳእታ ድማ ብግብሪ ዘጋጥሞም ሽግራት ምስ ዘቐሰሙ ኣስተምህሮ እናወሃሃዱ ብሰፊሑ ተመያይጦም ኣብ ንዞባ ልጉዓን ሰባት ተማሃሮን ሰራሕተኛታት መንግስትን ኣብ ከባቢኦም ናይ ዝርከቡ ስድራ ሰዋት ግሩፕ ወፍሪ ዓፂዶም እቲ ኣብ 4 ምሕደራት ከባቢ ማለት መቕርካ ደብረ ዓዲ ሃንስ ደቂ ሸሓይን ጽላልን ዝተኻየደ ወፍራ ምርኣያ ናይ ምትሕጋዝ ክብርታትን ኣብ ልዕሊ ሰማዕታት ዘሎ ኣኽብሮትን ምዃኑ ተሳተፍቲ ገሊፆም ጸሓፊ ግደፍ ኣብቲ ንዞባ ኣቶ ብርሃነ ጸጋይ ትዕማም መቐጸልታ ናይቲ ኣብ እዋን ማሕረስን ቅድሚኡን ዝተኻየደ ተመሳሳሊ ወፍራታት ከም ዝኾነ ብምልካት ነቲ ዝተወስደ ተበግሶ መጒሶ ተሳተፍቲ ወገኖም ጽጉማት ወገናቶም ብምሕጋዞም ሕልናዊ ዕግበት ከም ዝስምዖም ብምጥቃስ ተመሳሳሊ ዕማማት ንምክያድ ቁርብነቶም ኣረጋጊፆም እዚ ከምዚ ኢሉ እንከሎ ካብ ከተማ ናቕፋ ናብ ሮራ ማሬት ባቕላ እንድላልን ላባን ዝወስድ ብውሕጅ ተበላሽውን ተሽከርከርቲ ኣጸጋሚ ኮይኑ ዝጸንሐ ጽርግያ ንምጽጋን ነበርቲ በብኸባቢኦም ይሰርሑ ከም ዘለዉ ወኪል ኤሪና ካብቲ ቦታ ሓቢሮ በቲ ኣብ ሰሙን 3 ግዜ ዝሰላሰል ዘሎ ማእትታዊ ስራሕ ጽርግያ ናቕፋ ብሓፈሻ ናብ ሮራ ሓባብ ዝወስድ መስመር ድማ ብፍላይ ምስ ተጸገነ ካብ ብዙሕ ሓልክን ድኻምን ከም ዘናግፎም ነበርቲ ሓቢሮም